ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሰላም ተኸታተልቲ ሲነማ ሰመረ፣ ምስ ምምላስ ውድድራት ስፖርት ከም ወትሩ ሓደሽቲ ዜናታት ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ፍቱው ውድድራት ፕሪምየር ሊግ እንግሊዝ 17 ሰነ 2020 ዳግማይ ክኽፈት ምዃኑ ተሓቢሩ። ኣብቲ ፈላም ዕለት ተረፍ ጸወታ ዘለዎን ማንቸስተር ሲቲ ኣንጻር ኣርሰናል፣ ኣስቶን ቪላ ኣንጻር ሸፊልድ ዩናይትድ ብዘካይዶ ጸወታታት ክጅመር እዩ። ብዘይካዚ ካልእ ዝተረፈ ጸወታታት ካብ 19 ሰነ ጀሚሩ ክሳብ 21 ሰነ ክቕጽል ምዃኑ መርበብ ሓበሬታ ቢቢሲ ስፖርት ኣብ ገጻታ ኣስፊራቶም። ብሰንኪ ሕማም ኮቪድ-19 ኣብ 13 መጋቢት 2020 ዝተቋረጸ ውድድራት ፕሪምየር ሊግ እንግሊዝ ዝተረፈ 92 ጸወታታት ኣብ ዕጹው ማዕጾ ብምዃን ውድድረን ንምስልሳል ተዳልየን ኣለዋ። ክሳብ ሕጂ ኣብ ልዕሊ 2700 ተጻወትቲ፣ ኣካየድትን ኣባላት ናይተን ክለባት መርመራታት ክካየድ እንከሎ፣ 12 ሰባት በቲ ቫይረስ ተለኺፎም ከም ዘለዉን ንመበል ራብዓይ ዙርያ መርመራ ክካየድ ምዃኑን ዝኾነ ምልክታት ዝተረኣዮ ተጻዋታይ ይኹን ስታፍ ንሸውዓተ መዓልታት ክውሸብ ከም ዝተወሰነን እቲ ምንጪ ወሲኹ ይገልጽ። ፕሪምየር ሊግ 2020 በታ ድሕሪ 30 ዓመታት ነቲ ውድድር ክትዕወተሉ ተቓሪባ ዘላን ነታ ትስዕባ ዘላ ማንቸስተር ሲቲ ብገፊሕ ናይ 25 ነጥቢ መሪሕነት ኣንጺፋ ዘላ ክለብ ሊቨርፑል ኣብ መሪሕነት ክትርከብ እንከላ፣ ማንቸስተር ሲቲ ኣንጻር ኣርሰናል እንተተሳዒራ፣ ክለብ ሊቨርፑል ኣብ ፈላሚ ጸወታ ዓወት እንተ ደኣ መዝጊባ፣ ተዓዋቲት ፕሪምየር ሊግ እንግሊዝ ክትከውን እያ። ብዘይካዚ ክለባት ቦርንማውዝ፣ ኣስቶን ቪላ፣ ኖርዊች ሲቲ ኣብ ታሕተዋይ ደረጃ ተቐሚጠን ንድሕሪት ንኸይወርዳ ሓያል ቅልስ ከካይዳ ትጽቢት ይግበረለን። ብተወሳኺ ፌደሬሽን ኩዕሶ እግሪ ዓዲ እንግሊዝ መቐጸልታ ውድድራት ኤፍኤ ካፕ 2019-2020 ዝካየደሉ ግዝያዊ ዕለት ከም ዝወሰነ ኣፍሊጡ። ድሕሪ ውድድራት ፕሪምየር ሊግ እንግሊዝ ን17 ሰነ ዳግማይ ክጅመር ቀጠልያ መብራህቲ ድሕሪ ምውልዑ፣ ውድድራት ርብዒ ፍጻሜ ኤሚሬትስ ኤፍኤ ካፕ ን27ን 28ን ሰነ ክካየድ ግዝያዊ ዕለት ተሰሪዕለን ክካየድ ከም ዝኾነን እቲ ፌደሬሽን ሓቢሩ ኣሎ። ብተወሳኺ ንዕለት 18ን 19ን ሓምለ ናይ ፍርቂ ፍጻሜ፣ 1 ነሓሰ ድማ ናይ ፍጻሜ ግጥም ክካየድ ተወጢኑ ከም ዘሎ ናይቲ ፌደሬሽን ላዕለዋይ ኦፊሰር ማርክ ቡሊንግሃም ሓቢሩ። ንሱ ወሲኹ ነዚ ናይ 150 ዓመት ዕድመ ዘለዎ ውድድር ኣብዚ ፈታኒ እዋን ንምክያድ ጻዕሪ ዘካየዱ ፌደሬሽን፣ ኣካየድቲ ክለባትን ምስጋንኡ ከቕርብ እንከሎ፣ እቲ ውድድር ንምክያድ ውሕስነት ናይ ተጻወትትን ኣካየድትን ደገፍትን ንምሕላው ድማ ብወገን ጥዕናዊ መዳያት ሙሉእ ምድላዋት ክግበር ምዃኑን እቲ ውድድር ዝካየደሉ ግዜ ኣብዚ ቀረባ መዓልታት ክሕበር ምዃኑን ወሲኹ ገሊጹ። ኣብ ውድድር ርብዒ ፍጻሜ ሌስተር ሲቲ ኣንጻር ቸልሲ፣ ኒውካስል ዩናይትድ ኣንጻር ማንቸስተር ሲቲ፣ ሸፊልድ ዩናይትድ ኣንጻር ኣርሰናል ከምኡውን ኖርዊች ሲቲ ኣንጻር ማንቸስተር ዩናይትድ ክፋለማ እየን። ግጥማት ርብዒ ፍጻሜ ኤፍኤ ካፕ ንዕለት 4 መጋቢት 2020 ክካየድ ተመዲቡ ምንባሩን ብምኽንያት ኣብ ዓለምና ዘጋጠመ ሕማም ኮሮና ቫይረስ ድማ እቲ ውድድር ክቋረጽ ከም ዝተገብረ ዝዝከር እዩ። ውድድር ሴሪኣ ኢጣልያ 20 ሰነ 2020 ዳግማይ ክጅመር ምዃኑ ስካይ ስፖርት ኣብ ገጻታ ኣስፊራ። ኣብቲ ቀዳማይ ሚኒስተር ኢጣልያ ኮንተ ሚኒስተር ስፖርት ናይቲ ሃገር ቪቼንዞ ስፓዶፎራ ድሕሪ ዘካየድዎ ርክብ ቀዳም 20 ሰነ 2020 ውድድራት ሴሪኣ ክጅመር ከም ዝወሰኑ ተፈሊጡ። ብዘይካዚ ውድድር ኮፓ ኢጣልያ ኣብ ሰነ 13 ክጅመር ተስፋታት ከም ዘለውን ተገሊጹ። ሚኒስተር ስፖርት ስፓዳፎራ ኮፓ ኢጣልያ ካብ 13 ሰነ ክሳብ 20 ሰነ ኣብ ዘሎ ሰሙን እቲ ውድድር ክዛዘም ተኽእሎታት ከም ዘለዎ ሓቢሩ እዩ። ብመሰረት ግዝያዊ ሰሌዳ ውድድራት ካልኣይ እግሪ ፍርቂ ፍጻሜ ኮፓ ኢጣልያ ጁቬንቱስ ኣንጻር ኤሲ ሚላን ከምኡውን ናፖሊ ኣንጻር ኢንተር ሚላን ክራኸባ ምዃነን እቲ ናይ ፍጻሜ ግጥም ን17 ሰነ ክካየድ ተወጢኑ ምህላውን እቲ ሚኒስተር ወሲኹ ገሊጹ። እንተኾነ ግን እዚ ግዝያዊ መደብ ጸወታ ኮፓ ኢጣልያ ንክካየድ ፍቓድ ናይ ቀዳማይ ሚኒስተር ጆሴፍ ኮንተ ከም ዘድልዮን እቲ ቀዳማይ ሚኒስተር ኣቐዲሙ ክሳብ 14 ሰነ ኩሉ ውድድራት ስፖርት ደው ክብል ብወግዒ ወሲኑ ምንባሩ ይፍለጥ። ኣብ ደሃይ ምስጋር ተጻወትቲ ምስ እንሰግር፣ ክለብ ማንቸስተር ሲቲ ብባርሴሎና ዝቐረበ ምቅይያር ናይ ተጻወትቲ ከም ዘይተቐበለቶ ኣፍሊጣ። ባርሳ ንኔልሰን ሴሜዶ ናብ ኢትሓድ ኣፋንያ ንጃኦ ካንቼሎ ናብ ኖው ካምፕ ከተሰጋግሮ ድላይ ከም ዝነበራ ዝፍለጥ ኮይኑ፣ እታ ማንቸስተራዊት ክለብ ነዚ መስርሕ ምልውዋጥ ክፍጸም ድሌት ከም ዘይብላ መርበብ ሓበሬታ ማርካ ኣፍሊጣ። ብዘይካዚ ክለባት ባርሴሎናን ማንቸስተር ሲቲን ነቲ ልዑል ግምት ተዋሂብዎ ዝርከብ ወዲ 17 ዓመት ኣካፋሊ ክለብ ፈረንሳይት ክለብ PSG ኤድዋርድ ሚቹት ንምፍራም ተበግሶታት ከም ዝወሰዳን፣ እንተኾነ ግን ክለብ PSG ነቲ ተጻዋታይ ናብ ደረጃ ፕሮፌሽናል ብምስጋር ነቲ ተጻዋታይ ከተፈርሞ ብምውሳና ድሌታት ናይዘን ክልተ ክለባት ክሰምር ከም ዘይክእል Goal.com ሓቢራ። ብራዚላዊ ፊሊፔ ኮቲኒዮ ናብ ፕሪምየር ሊግ እንግሊዝ ክመጽእ ከም ዝኽእልን ብብዙሓት ክለባት እንግሊዝ ይህደን ምህላውን ጋዜጣታት እንግሊዝ ናይ መዓልታዊ ዜናታተን ኮይኑ ኣብ ዓምድታተን ከስፍርኦ ከም ዝርከባ ተፈሊጡ። ካብ ክለብ ኣርሰናል ጀሚርካ ነቲ ተጻዋታይ ንምፍራም ብዙሓት ክለባት የጣይቓሉ ከም ዘለዋ እውን ተሓቢሩ ኣሎ። ካብ ስጳኛ ዝናፈስ ዘሎ ሓድሽ ወረ ከም ዘመልክቶ ድማ ክለብ ኒውካስል ነቲ ብራዚላዊ ተጻዋታይ ናብ መሳርዓ ክትጽንብሮ ህጡር ገንዘብ ሰሊዓ ከም ዘላን እቲ ኣብ ባርሴሎና ዘይማእምኦ ናይ ቅድም ናይ ሊቨርፑል ተጻዋታይ ናብ ሴንት ጄምስ ፓርክ ክሰጋገር ሰፊሕ ተኽእሎታት ከም ዘለዎ ይግመት። ብዘይካዚ ክለብ ኒውካስል ንተጻዋታይ ሊቨርፑል ሻኪሪ ቀዳማይ ዕላማ ብምግባር ኣብ መስርሕ ምስጋር ናይ ተጻዋታይ ትሰርሕ ከም ዘላ ዴይሊ ሜይል ሓቢራ። ሻኪሪ ኣብ ክለብ ሊቨርፑል ቀዋሚ ተሰላፊ ብዘይምዃኑ ሙሉእ ናይ ጸወታ ግዜ ንምርካብ ናብ ኒውካስል ከምርሕ ከም ዝኽእል እቲ ምንጪ ወሲኹ ሓቢሩ። ብዓበይቲ ክለባት ዓለምና ዝህደን ዘሎ ፈረንሳዊ ኣካፋሊ ክለብ ማንቸስተር ዩናይትድ ፖል ፖግባ ብኢጣልያዊት ክለብ ጁቬንቱስ ይህደን ከም ዘሎ መርበብ ሓበሬታ ራይ ስፖርት ሓቢራ። እታ ኢጣልያዊት ክለብ ንፖግባ ናብ ኢጣልያ ንምምላስ ወሰንቲ ተጻወትታ ፓብሎ ዲያባላ፣ ሚራለም ፓኒክ ኣብቲ መስርሕ ምስጋር ብለውጢ ንማንቸስተር ዩናይትድ ክትህቦ ምዃና እቲ ምንጪ ክገልጽ እንከሎ፣ ዛጊት ብወገን ዩናይትድ ዝተዋህበ መልሲ ከም ዘየለን፣ እንተኾነ ግን እቶም ክልተ ተጻወትቲ ናብ እንግሊዝ ንምምራሕ ድሌት ከም ዘይብሎም ብወግዒ ብምፍላጦም፣ እቲ መስርሕ ንምስጋር ክውን ንምዃን ብዙሕ ከም ዝተርፎ እቲ ምንጪ ወሲኹ ገሊጹ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።